ሻውዓይ ሓፈሻዊ መረፃ ፓርትታት ናይ ፖሊሲ ኣማራፂ ሓሳቦም ንህዝቢ ንምፍላጥ ዝኸኣልሉ መድረኽ ኣብ ምፍጣር ጭቡጥ ተግባራት ተሳሊጦም ኢለን ኣካቢት ብሄራዊ ቦርድ መረፃ ኢትዮጵያ ሜላትወርቅ ሃይሉ። ኣብ ሻውዓይ ሓፈሻዊ መረፃ 47 ተነሓናሕቲ ፓርትታት ፖለቲካ ብሓፈሻ 10,934 ሕፁያት ብምምዝጋብ ብመራኸብቲ ሓፋሽ ኣቢሉ ናይ ፖሊሲ ኣማራፂ ሓሳቦም ንህዝቢ ብስፍሓት ናይ ምፍላጥ ስራሕ ተሰሪሑ ኢለን። ፓርትታት ፖለቲካ ቦርድ መረፃ ኣብ ዘሰናድኦ መድረኽ ንክትዕ መረፃ 19 ዙር ዘካየደ እንትኸውን፣ እቲ ክትዕ ድማ ብዝተፈላለዩ ኣማራፂታት መራኸብቲ ሓፋሽ ናብ መራፂ ህዝቢ ክባፃሕ ተገይሩ እዩ። ወይዘሮ ሜላትወርቅ ሃይሉ ኣብ ሻውዓይ ሓፈሻዊ መረፃ ፓርትታት ኣማራፂ ፖሊሲ ሓሳቦም ንረብሓ ህዝቢ ከፋልጡ ዝኸኣልሉ መድረኽ ምፍጣር ከም ዝተኻእለ ገሊፀን። ኣብ ክልል ቤንሻንጉል ጉሙዝ ኣብ ዝተፈላለዩ መረፃ ክልላት ምክፍፋል ናውቲ መረፃ ምክያድ ተጀሚሩ። መረፃ ክልላት ኣሶሳ መገሌን ኣሶሳ ሆሃን ናውቲ መረፃ ነናብ መረፃ ጣብያታት ኣብ ምዕዳል ተረኺበን። መተሓባበሪ መረፃ ክልል ኣሶሳ ሆሳ ኣይተ ሱባለው ንጋቱን መተሓባበሪ ኣሶሳ መገሌን ኣይተ ሃብታሙ ተስፋየን ከም ዝበልዎ፣ ክሳብ 22 ግንቦት 2018 ዓመተ ምህረት ናብ ኩለን ጣብያታት ናውትታት ንምዕዳል ብትግሃት ይስራሕ ኣሎ። ኣብ ኩሉ ከባብታት እቲ ክልል ካብ ዝርከባ ማእኸላት ናብ ኩለን ጣብያታት ብእዋኑ ናውቲ መረፃ ተበፃሒ ንምግባር ሰፊሕ ፃዕሪ ይግበር ከም ዘሎ ኣመልኪቶም። ናውትታት መረፃ ኣብ ክልላት ሃረርን ጋምቤላን ናብ ጣብያታት መረፃ ይዕደሉ ከም ዘለዉ ሃገራዊ ቦርድ መረፃ ኢትዮጵያ ኣፍሊጡ። መበል ሻውዓይ ሓፈሻዊ መረፃ ሰኑይ 24 ግንቦት 2018 ዓመተ ምህረት ክካየድ እዩ። ነቲ መረፃ ብኩለ መዳይ ኣድላይ ምድላዋት ዝተገብረ እንትኸውን፣ ብመሰረት እዚ ኣብ ሕድሕድ ጣብያ መረፃ ናውትታት መረፃ ብምጉዓዝ ተበፃሒ ይግበር ከም ዘሎ ተሓቢሩ። ኣብ ክልል ሃረሪ ናውትታት መረፃ ናብ ጣብያታት መረፃ ይጓዓዙ ምህላዎም ኣተሓባባሪ ቤት ፅሕፈት መረፃ ክልል ኣይተ ጌታቸው ቦጋለ ተዛሪቦም። ኣብ ኩሎም ጣብያታት መረፃ ንከይዲ ዕውትነት ኣዋህባ ድምፂ ዘድሊ ምድላው ብምግባር ናውትታት መረፃ ምክፋል ከም ዝርከቡ እውን ገሊፆም። እቲ ምብፃሕ ናውቲ ብጥንቃቐን ድሕንነቱ ብዝሓለወ መገዲን ብሓይሊ ፀጥታ ተዓጂቡ ናብ ጣብያታት መረፃ ይበፅሕ ከም ዘሎ እውን ሓቢሮም። ኣብ ሻውዓይ ሓፈሻዊ መረፃ ንዝቕፅሉ 5 ዓመታት ዕጫ ኢትዮጵያ ምውሳን ዋጋ ድምፅና ልዑል እዩ ክብሉ ነበርቲ ከተማ ሰመራ ገሊፆም። ርእይቶም ዝሃቡ ነበርቲ ከም ዝበልዎ፣ ንዕቤት ሃገር ይጠቅም እዩ ዝበልዎ ውድብ ንምምራፅ ተዳሊና ኣለና ኢሎም። ኣብታ ሃገር ሰላምን ዕቤትን የምፅእ እዩ ዝበልናዮ ንምምራፅ መዓልቲ መውሃቢ ድምፂ ብሃንቀውታ ነፅበ ኣለና ኢሎም። ንዝቕፅሉ 5 ዓመታት ከመሓድረና ኢሎም ዝኣመንሉ ውድብ ንምምራፅ መረፃ ካርዲ ከም ዝወሰዱ ዝገለፁ እቶም ነበርቲ፣ ዋጋ ድምፅና ልዑል እዩ ክብሉ ተዛሪቦም። ኣብ ከተማ ኣምቦ ናብ ዝተፈላለዩ ክልላት መረፃ ምዕዳል ናውቲ መረፃ ምክያድ ከም ዝተጀመረ ተገሊፁ። ሓላፊ እቲ ቤት ፅሕፈት ኣይተ ምስጋና ሰዴሳ ከም ዝበልዎ፣ ኩሉ ኣድላይ ምድላዋት እቲ ከይዲ መረፃ ተዛዚሙ እዩ። በዚ መሰረት ድማ ድምፂ መውሃቢ ወረቐት ሓዊሱ ካልኦት ናውቲ ጣብያታት ይዕደል ከም ዘሎ ኣመላኺቶም። ምምሕዳር እታ ከተማ 42 ጣብያታት መረፃ ከም ዘለዋ ብምግላፅ፣ ናብቲ ዞባ ሓዊሱ ብድምር 105 ጣብያታት ከም ዝርከቡ ኣብሪሆም። ኣብ ክልል መረፃ ኣሰላ ናውቲ መረፃ እናተኸፋፈለ ከም ዝርከብ ተሓቢሩ። ኣብ ክልል መረፃ ኣሰላ ንዝርከቡ ጣብያታት መረፃ ናውቲ መረፃ ናይ ምክፍፋል ስራሕ ከም ዝተጀመረ ተገሊፁ። ሻውዓይ ሓፈሻዊ መረፃ ዝቕፅል ሰኑይ 24 ግንቦት 2018 ዓመተ ምህረት ከም ዝካየድ ዝፍለጥ እዩ። ብመሰረት እዚ ንመረፃ ኣድለይቲ ምድላዋት ኣብቶም ክልላት መረፃ እናተኻየደ ይርከብ። ኣብ ብሄራዊ ቦርድ መረፃ ሓላፊ ክልል መረፃ ኣይተ ኣለማየሁ ጋላን ከም ዝበልዎ፣ ናውቲ መረፃ ብሚስጥርን ብንፅህናን ናብ ጣብያታት መረፃ እናተኸፋፈሉ ከም ዝኾኑ ገሊፆም። ሻብዓይ ሓፈሻዊ ሃገራዊ መረፃ ድምፂ ዝወሃበሉ መዓልቲ ቀሪቡ ኣሎ። ንምዃኑ መረፅቲ ናብ ጣብያ መረፃ እንትመፁ እንታይ ሒዞም ክርከቡ ኣለዎም? ኣብ እዋን ምዝገባ ዝወሰድዎ ካርዲ መረፃ፣ እንታይነቶም ዝገልፅ መለለይ ካርዲ ወይም ድማ ሰነድ፣ ብምርጫ ኣፕሊኬሽን ካርዲ መረፃ ዝወሰዱ እንተኾይኖም ድማ ካርዲ መራፅነቶም ዘረጋግፅሉ ብስልኮም ወይ እውን ዝተሓተመ ወረቐት ሒዞም ክቐርቡ ይግባእ። 24 ጉንበት 2018 ዓመተ ምህረት መዓልቲ መረጻ እዩ። ኩሉ ድምጺ ማዕረ ዋጋ ኣለዎ። ኣብ ምክትታል ማእዲ ዜና ኢቲቪ ትግርኛ ኢኹም ትርከቡ። ክቡራት ተኸታተልቲ፣ መሪጽኩም ስለ ትከታተሉና ነመስግነኩም። ሕዚ እውን ምሳና ጽንሑ። ብዝርዝር ናብ ዝሓረናዮም ዜናታት ክንሰግር ኢና። ኣብ መበል ሸውዓይ ሓፈሻዊ መረጻ ተሳትፎ ብምግባር ኣሰሮም ንምቕማጥ ከም ዝተዳለዉ ነበርቲ ክልል ድሬዳዋን ከተማ ሃረርን ገሊጾም። ዲሞክራሲያዊ መረጻ ንክሳለጥ ኣብ ምግባር እውን ኩሉ ዜጋ ሓላፍነት ዜግነቱ ክዋጻእ ከም ዝግባእ ተገሊጹ። ብርቱካን ኣስናቀ ንዘዋደደቶ ጸብጻብ ሙሉ ብርሃን ግርማይ። ንነዊሕ ዘበን ማእኸል ንግድን ስልጣነን ታሪክን ዝኾና ክልል ሃረርን ከተማ ድሬዳዋ ሎሚ እውን ኣብ ህንፀት ባህሊ ዲሞክራሲ ሓዱሽ ታሪክ ንምፅሓፍ ኣብ ምድላው ይርከባ። ነበርቲ እተን ከተማ ብሃንቀውታ ንዝፅበይዎ መበል ሸውዓይ ሓፈሻዊ መረፃ ኣድላይ ዝኾነ ምድላው ብዓወት ዛዚመን እየን። ንምምራፅ ብቑዕ ዝገብሮም ካርዲ መረፃ ዝወሰዱ እንትኾን ተሳትፎ ፖለቲካኦም ብተግባር ንምርግጋፅ እውን ኣብ መወዳእታ ምዕራፍ በፂሖም እዮም። ይበጀኛል፣ ያስቀጥልልኛል። ይጠቕመኒ እዩ፣ ክቐጽለለይ እዩ ኢለ ንዝኣምኖን ሃገረይ ክመርሐለይ ይኽእል እዩ ኢለ ዝኣምኖን ንምምራጽ ተዳልየ እየ። አካል ጉዳተኛ ብንሆንም መምረጥ ኣካለ ጉድእቲ ዋላ እኳ ተኾንኩ ናይ ምምራጽ መሰል ኣለኒ። ንዝደለናዮ መሰል ምምራጽ ስለ ዘለና ክንመርጽ ኢና። ንምምራጽ እውን ተዳልየ እየ። ቀጣይ 5 ዓመታት የሚያስተዳድረን መንግስት መምረጥ ንዝቕጽል 5 ዓመታት ዘመሓድረና መንግስቲ ናይ ምምራጽ መሰል ኣለና። ብምኽንያት እዚ እውን ይኸውን ኢለ ንዝሓስቦ ፓርቲ ክመርጽ ተዳልየ እየ። ኣብዚ ታሪካዊ መረጻ ዝወሃብ ሕድሕድ ድምጺ ሉዓላውነት ሃገርን ብሄራዊ ረብሓ ዝሕለወሉ መሰረታዊ መንገዲ እዩ። ነበርቲ ክልል ሃረርን ከተማ ድሬዳዋ ህንጸት ዲሞክራሲያዊ ስርዓት ንምጥንኻር ዘለዎም ቁርፀኝነትን ሓላፊነት ዜግነቶም ብተግባር እናርኣዩ ይርከቡ። ይህንን ሰባተኛውን ዙር ምርጫ ለመምረጥ ደግሞ ሰዎች ኣብ ሻውዓይ ዙር መረጻ ተሳትፎ ንምግባር ሰባት ብንቕሓት ክወጹ ይግባእ። መረጻ ኣድላዪ እዩ። መጻኢ ሃገር ዝውስን መረጻ እዩ። ስለዚ ንምረጽ፣ ዕድልና ንጠቐም። ምርጫ ዲሞክራሲያዊ ሀገር እንዲኖረን፣ ሰላማዊ ሀገር እንዲኖረን። መረጻ ዲሞክራሲያውን ሰላማዊ ሃገር ንክትህልወና ይገብር እዩ። መዓልቲ ይጽበ እየ ዘለኹ። ይህን እድሉን ተጠቅሞ ሁሉም ሰው የወደፊት እጣ ፋንታውን ነዚ ዕድል ተጠቒምና ኩልና መጻኢ ዕድል ሃገርና ብዝሓዝናዮ ካርዲ ንኽውሰን ተሳትፎ ክንገብር ይግባእ። ይጠቕመኒ እዩ ንዝበሎ ኩሉ ንኽመርጽ እውን በዚ ኣጋጣሚ ጻውዒተይ ከቕርብ እፈቱ። ከይዲ እቲ መረጻ ናጻን ፍትሓውን ተኣማንን ንክኾን ኣብ ምብራቕ ኢትዮጵያ ሰፊሕ ምንቅስቃስ እናተሳለጠ ይርከብ። እዚ እውን ኣብ ምዕባይ ዘሎ ባህሊ ዲሞክራሲ ኢትዮጵያ ናብ ዝዓበየ ብርኪ ንምስግጋርን ዘተኣማምን መሰረት ንምንባር ዓብይ ዓቕሚ ከም ዝፈጥር ትጽቢት ይግበር። ኣብ ሻውዓይ ሓፈሻዊ መረጻ ብንቕሓት ንምስታፍ ምድላዎም ነበርቲ ከተማ ነቀምቴ ገሊጾም። ዲሞክራሲያዊ መሰሎም ብምጥቃም ይኾነኒ እዩ ዝብልዎ ፓርቲ ንምምራጽ ከም ዝተዳለዉ እውን ሓቢሮም። ርእይቶም እቶም ነበርቲ ከም ዝስዕብ ክቐርብ እዩ። ምርጫውን እኛ በጉጉት ነው የምንጠብቀው። ነቲ መረጻ ብሃንቀውታ ኢና ንጽበዮ። ተመዝጊብና ኢና፣ ካርዲ ወሲድና ኢና። ስድራና ኣብ ከባቢና ዝርከቡ ሰባት ካርዲ ንክወስዱ ኣተባቢዕና ኢና። ሕድሕድ ሰብ ክመርጽ ኣለዎ። ምምራጽ ማለት ናይ ዓርስኻ ምውሳን እዩ። ንዝቕጽሉ 5 ዓመታት ዘገልግለካ፣ ኣንፈት ዝህበካ፣ ከም ሃገር መሰልካ ተኸቢሩ ንምንባር ምምራጽ ከም ዘለዎ እየ ዝኣምን። እኔ በበኩሌ ተዘጋጅቻለሁ። ኣነ ብወገነይ ተዳልየ ኣለኹ። ከም ኩሉ ኢትዮጵያዊ ዜጋ ዲሞክራሲያዊ መሰለይ ተጠቒመ ይኾነኒ እዩ፣ ይውክለኒ እዩ ዝብሎ ፓርቲ ንምምራጽ ድሉው እየ። እንደ አንድ ዜጋ ከም ሓደ ዜጋ ወይ ኢትዮጵያዊ ካባይ ትጽቢት ዝግበርን ዝድለይን ንምምራጽ ይኾነኒ እዩ ዝብሎ ፓርቲ ንምምራጽ ምድላወይ ዛዚመ እየ። ይሄን አጋጣሚ ተጠቅመን ነዚ ኣጋጣሚ ተጠቒምና ዴሞክራሲያዊ መሰልና ተጠቒምና ንደልዮ ፓርቲ መሪጽና ሃገርና ክትቅጽል ምግባር ብጣዕሚ ኣድላይን ክኸውን ዘለዎን ነገር እዩ ኢለ ይኣምን። ሌሎች ሰዎችም ካልኦት ሰባት እውን ድልዋት እንተዝኾኑ ንዕድሎም እንተዝጥቀምሉን እብል። ግንቦት 24ኛ 24 ግንቦት ንሕና ናይ ዓርስና መረጻ ንምክያድ ብትኽክል ተዳሊና ኢና። ኣብ ከተማና ዘለዉ ሰባት ኮነ ኣብ ክልል ኦሮሚያ ብሓፈሻ ኣብ ኢትዮጵያ ዝነብሩ ሰባት ዲሞክራሲያዊ መሰሎም ተጠቒሞም ኣብዚ መረጻ ክሳተፉ ኣለዎም ይብል። ኣብ መወዳእታ ዜና ወጻኢ። ኣሜሪካ ተወሳኺ ወተሃደራት ናብ ዶባታ ከይትሰድድ ሩስያ ኣጠንቂቓ። ዋሽንግተን ተወሳኺ ወተሃደራት ናብ ፖላንድ ንምልኣኽ ቃል ድሕሪ ምእታዋ፣ ተወሳኺ ናይ ኣሜሪካ ወተሃደራት ኣብ ጥቓ ዶበይ ምስፋር ተቐባልነት የብሉን ክትብል ሩስያ ኣጠንቂቓ። ወሃቢት ቃል ሚኒስቴር ጉዳያት ወጻኢ ሩስያ ማርያ ዛካሮቫ ትማሊ ሓሙስ ኣብ ዝሃብኦ መግለጺ፣ ከምዚ ዓይነት ስጉምቲ ኣብ ኤውሮጳ ዘሎ ወጥሪ ዝውስኽን ሩስያ ኣብ ወተሃደራዊ ቴክኒካዊ ስጉምትታት ምላሽ ንክትህብ ዘገድዳ ምዃኑን ተዛሪበን። ዛካሮቫ ወሲኸን፣ ኔቶ ነታ ኣህጉር ናብ ባዕልኻ ናይ ምጥፋእ ግጭት ይደፋፍኣ ከም ዘሎ ከሲሰን። ኣብዚ ሕዚ እዋን ኣስታት 10,000 ዝኾኑ ወተሃደራት ኣሜሪካ ኣብ ፖላንድ ዝርከቡ ክኾኑ ከለዉ፣ ብሓፈሻ 80 ዝኾኑ ድማ ኣብ መላእ ኤውሮጳ ተዋፊሮም ይርከቡ። ፖላንድ ኣብ ባሕሪ ባልቲክ ካብ ዝርከብ ክልል ካሊኒንግራንድ ናይ ሩስያ ምስ እትበሃል ከባቢ ዶብ እትዳወብ ሃገር እያ። ፕሬዚደንት ኣሜሪካ ዶናልድ ትራምፕ ተወሳኺ 5,000 ወተሃደራት ናብ ፖላንድ ንምውፋር ቃል ምእታዎም ዝዝከር እዩ። ትራምፕ ንኣባላት ኔቶ ንሰራዊት ምክልኻል እኹል ወጻኢታት ኣየውጽኡን ብምባል ብተደጋጋሚ ክወቕሱ ዝጸንሑ ክኾኑ ከለዉ፣ ኣብ ቀረባ እዋን እውን 5,000 ወተሃደራት ካብ ጀርመን ከም ዘውጽኡ ኣፍሊጦም ምንባሮም ዝዝከር እዩ። ፕሬዚደንት ሩስያ ቭላድሚር ፑቲን ብወገኖም፣ ሩስያ ባዕላ ፈለማ እንተዘይተጠቒዓ ንኣባላት ኔቶ ናይ ምጥቃዕ ሓሳብ ከም ዘይብላ ምግላጾም ብምጥቃስ ኣርቲ ጸብጺቡ ኣሎ። ክቡራት ተኸታተልቲ ዜናዊ መሰናዶታትና፣ ቅድሚ ምዝዛምና ቀንዲ ቀንዲ ነጥብታትና ክነዘኻኽረኩም። ፓርትታት ናይ ፖሊሲ ኣማራጺ ሓሳቦም ንህዝቢ ዘፋልጥሉ መድረኽ ኣብ ምፍጣር ተወሳኺ ስራሕ ተወጊኑ እዩ ክብል ቦርድ መረጻ ኢትዮጵያ ኣፍሊጡ። ኣብ ሻውዓይ ሓፈሻዊ መረጻ ብንቕሓት ንምስታፍ ምድላዋቶም ከም ዝወገኑ ነበርቲ ከተማ ነቀምቴ ገሊጾም። ኣሜሪካ ተወሰኽቲ ሰራዊታ ናብ ዶብ ሃገራ ከይትልእኽ ሩስያ ኣጠንቂቓ። ክቡራት ተመልከትቲ፣ ሎሚ ዓርቢ 21 ግንቦት 2018 ዓመተ ምህረት ምሸት ሰዓት 1 ናባኹም ዝሓረነ ማጋዚን ናይ ቲቪ ትግርኛ እዚ ክትከታተሉ ዝጸናሕኩም መስል ነይሩ። ስለምክትታልኩም ነመስግን። ጌታቸው ኣሎም ሰሙያ ስቱድዮ ሓቢረኩም ነይራ። በብዘለኹሞ ምስ ተረፉ ምድላዋትና ሰናይ ግዜ ንክኾነልኩም ትምኒትና እዩ።